نبتر ختيب نقعد دحن متأخم لما أنت نريو فيلمي Call of the Wild استسمى بزعبة حدا خاب جزء طفيو أو روح أقبطها زخيل كلويو زخلوي أو جزء دخم لسي خون أبزو Call of the Wild بحدا نريو خون أما بالعشر شعتك في الزمن أو كندا يوكان استوهال بوتانير أو يوكان حيركان أليش كان زيود أوركس لازنورة نتورك إنمدلاي كمل عالم سبات يحزنورو زوم سبات أفتكبيد يوكان نمريتك أمامتا نوروتومن اللومن منقصاص عبيتن ججفتن حيالا تخلات تيتكم نيرو كاليفورنيا تمليشنا دما باك استوهال حدا ججف كيلون ركب سحادة أتو ميلر استوهال دانيان سدرو اندماي نبر نيرو باك بسدرو خونه بتا كتما تعم زفوتون تفلي زرئن كلويم إذا زغونو لمغنا دما كفتم خالق تخلات أزي ججف بمخانون بسبب تقرارون لوهان كوينو سلازرئيو نأتو ميلر نايلدت معلتي أخيلو سلازنورة مستاسرحتنيا نورات الناس فيزان كجزء نعداقا خيدوم أبتعداقا دما نحدا ببسايكل زخيد ودينا توقاين كلو أب عيني عزوخ شوت أزحاسوا ودي أتي ناو جزات مليسوم كلو تنتلدات زخون مقوتات مستدالوة باك ممتو مستفرقة مقوي بفتنة تحاوئو فغناتو باكن مقوين زفال اليوم نقر سلازيلا قلتفو حبا نيروا باك آيوف تقزا سلازفلت أتو ميلر كافت جزا قلتفو تيوا كلو تمقوي أو دحريت جزا تقريو قالو أوتوم وتخل عالو بغلميتنا تدالو نافت مقوي المغلو باك كيدو بمبلع حانت اقردو رحيزو نافت فوتو زلعالو بوتامتيو مسوم فوتو بملعال عدن قصوم بزستنادة دا أتو ميلر نباك قد محازقيروان زي فلت دقا محدار أقددو زعادل تتقيمو اتو أو عداقا حيزوك شوت أزحاسو نرودي ماتيو نباك بمقوي عاشيو ناب ساندقوتي يوصدو نحدا بعال قاري قرش تقبيل دما نباك تاناكسادو شموز تتحفان شنشل أوتي درويو نباك كافتا قاري سودو باك كنبحن سوك تسوو عند عالاي مكرمبر سمع يقنين تحرستو السنة جيزة تاساندو كافت قارو ريدا نبابور تسكال كافت زنورو لبوتا أرحيقا مسوسدتو دما تاساندو مختكفت جميرا باك تعدل المتكام مكيرو اتفاندو نتيرو بموتا كابت زنورو البوتا كملت ولاي مكر دانبر حدا بتر لحزودي حيل وقعيو دقو باك دما مبقاسن مدفعن كم زي واصو تعزيو صبا غيرو كوفيل او كبابيو بزحاتكم زولو استسرقون استغزو نخلات لو باكن نوزا اكل سفر سلازي تغنيلو بجمد اسيروم او دغميطمو حدا معلتي باك اتزعصيو ماصو كم زي تقولفه تعزيو تعدل تطقيمو وطي خفت ماصو كملت ولا داي مكرمبر كفت غزا مسوصا امركب كم زولو فليطو تسفا قرو جميرو تاجلوا دما ناب يوكان ستوهال بوتا او كندا تعرب ابتخاو دما بزحات ورق دليتن جزئتن شقتن تقاقጭ يركب زون كلهم سوات ولا انت ورق خلشو يمصو دانبر اتوانا ناي ورق بوتا مانم سوير خون محزي او كاليفورنيا برد زبهار ريو زي فلط باك لمجمرا غيزه برد كرغص كلو طعمي فرحت يسمعو سماي نتنسفف خورد مسرؤيه جن جواتا خوين تسمعوا تحقوس كسمع جميرو توكسادنا رغم دملقو ابو منغوس خጫ جميرو باكم تأملو ناتم سوات قرب يلو خጫواتن قروتهم كوسدن تمكره كمتم نعد سوات سلازيكونو قلتيفم يربشون ينጫنጩ نيروم እና غدن كلو دما بغاطامي جون استوهال حدا ورقኛ يغانا باغن كمتم كالوت سوات سلازي تنጫنጩን سلازي تخاريون طعم تغريمو لمريت رئي بيل دما ناي جون ودي غازقري هارمونيكا سلازنورت اتا هارمونيكا العيلو غوي خيدون جون اجالوان خسقل قرب مسقريو اركيوي هو جون بباك تدنيقو كزارونا مكرون كله زغزኦ وعلوانا مصيو اسيرو نباك يوسدو باك مس بزحت تخلات او حصور تاسيرو نعداغا قريون كله رولت زبحال حدا ناي فرنساي ناي دوداب مبصاصح سرحتنيا نباك كزي يوسدو نمسارحتو فرانسوا وسيدو نباك انتفالت دما طعم خمز عبين كل تخلات كغزء نغرات خمز نارتن تنغرو فرانسوا ግን زعبي خلي كند خل تخلات كيو خمس سرح ينغرا باك دما نتم زقريو خالوت مسارح تخلات كفالت من كله دحان صواي مصنحو تمرحيتهم كلي بيتس تهالت كن حماق صوايان نغرام كلويا يرو قدم حزي دبدابي اب ساعتو ابصح يخيلن از نغر زن خير كن عدل كم زلونا تزارب انا غعزوم كارتا ناريو منغدوم يريم تغعزو نحمش 100 مايل نتنبر جمروان كلو باك قدم حزي ابرد غوي خونه عربيا سيحو سلازي يفلط طعم مچغر خون جمرو نا غويون كلو نشي مستلامده كن منغدي مانتلري تخروت مستسرقه نازي كونه منغدي صديفو ملئت عربيان تونغال ادخلات نحيزوم ناقول كلتي عتي اذا فيلم اندحر افاتيكما لايك እና سبسكرايب مغبار دابكم
ግለጹልና ተመሳሰልቲ ስራሕቲ ንምርካብ ድማ ሰብስክራይብ ብምግባር ተኸታተሉ። ታስፒት ዝተባሃለት መራሒ ተኽላት ድማ ንባክ ተፈራርሑ ጀሚራ ፓሮ ግን ምስቶም ካልኦት ተኽላት ተላሚዱ እንኪሩ ንቕፅለ ተዋውዖ በጥርሻ መዓልቲ መሬት ምስ ጸልሞቶም ኣብ ሓደ ቦታ ከዕርፉ ምስ ወሰኑ ባክ ብድኻም ወዲቑ ይድቅስ። ኣብ ደገ ደቂሱ ዘይፈልጥ ባክ ድማ ኣሚጌርካ ከም ዝድቀስ ስለ ዘይፈልጥ ናብቱ ንእሽተይ ዳስ ኣትዩ ንፍራንስዋ ደፊኡ ኣውፅኡ ንባዕልቱ ምስ ፔሮ ሞይቁዎ ይድቅስ። ቁሩብ ከይጸንሐ ግን ፍራንስዋ ተስኣ መጽያ መሊሳ ንባክ ኣባሪራ ንባዕላ ተኣቲ። ደገ ምስ ወፀ ድማ ሓደ ግጅፍ ጸሊም ተኹላ ይርኢ። እቲ ተኹላ ኣይተዓዲ ናይ ባክ ናይ መንፈሳዊ መራሕ እዩ። ጽባሒቱ ብጣዕሚ መንሸራተቲ ቦታ በፂሖም ስለ ዝነበሩ ባክ ተጸጊሙ እዩ ዝጎይ። ንምሸቱ ድማ ንኹላቶም ሓንቲ ዓሳ ይወሃቡ። ፒት ዝተባሃለት ሕማቕ መራሒ ተኸልቢ ግን ንሓደ ከልቢ እታ ዝተዋሃበቶ ዓሳ ኣፈራሪሓ መንጢላ ትወስዳ። ባክ ስለ ዝሓዘነሉ ነቲ ምሽክናይ ከልቢ ናቱ ዓሳ ሂብዎ ይኸይድ። እቶም ምኽላባት ድማ ተገሪሞም ይርእይዎ። ድሕሪ ነዊሕ ናይ ስራሕ መዓልቲ እቶም ምኽላባት ብጣዕሚ ማይ ጸሚኦም ክሰትዩ ንስፒትስ እናተጸበይዋ እንከለዉ ስፒትስ ግን ብስስዕን ብጉራን ነቶም ምኽላባት ክተስትዮም ኣይከኣለትን። ባክ ድማ ሕልፍ ኢሉ ብጣዕሚ ረቃቕ ጸንሐት በረድ ብምስባር ንኹሎም እቶም ምኽላባት ዝስተ ማይ ይፈጥረሎም። እዚ ዝረአየ ስፒት ድማ ልዕሊኡ ባክ ክብርን ፍቕርን ይረክብ ስለ ዝረአየ ብጣዕሚ ይናደድ ጀሚሩ። ምስ ግዜ ባክ ኣብ በረድ ከመይ ገይሩ ከም ዝጎይ ብጣዕሚ እናጎበዘ እናፈለጠን ስለ ዝኸደ ሄሩ ብጣዕሚ ይፈጥን ጀሚሩ። ናብቲ ዝተለኣኸ ቦታ ድማ ሰዓቱ ምእታይ ጀሚሩ። ሓደ መዓልቲ ላዕሊ ኣብ በረድ ዝደረቐት ቃላይ ክሸግሩ ይግደዱ። ፍራንስዋ ቅድሚት እናኸደት እቲ ዘስግእን እቲ ሕማቕ መንገድን እናፈለየትን ከላ ሃንደበት ንባዕላ እቲ በረድ ተሰይርዋ ናብቲ ውሽጡ ውሕጅ ተኣቲ። ፔሮል ክሕግዛ እናጎየን ከሎ ብድሕሪቱ ባክ ቀዲምዎ ይሓልፍ። ፍራንስዋ ሓይልቱ ውሕጅ ስዒቡ ንውሽጡ ምሰእተያ ባክ እውን ንዘሊሉ ስዒቡ ንፍራንስዋ ሒዙ መውፅእ እናኣለሸን ከሎ እቲ ጸሊም ተኹላ መንገዲ የርእዮ እሞ ንፍራንስዋ በቂሩ ብቲ በረድ ሲሩ ናብ ላዕሊ የውፃእ። ቅድሚ ንባዕሉ ምውፅኡ ግን ናብ ውሽጢ መሊሱ ትውሕጅ ስሒቡ የእትዮ። ፍራንስዋ ተጨናኒቑ እናኣለሾን ሽሙ እናፀውዐን እንከሎ ሃንደበት ብጎኑ በትሪ የቐብሎ። እቲ በትሪ ዘቐበሎ መን ምዃኑ ክርኢ ንጎኒ ይጥምትሎ ድማ እቲ ዝፅውዐሎን ዝእልሸሎን ባክ ምዃኑ ተገሪሙ ይርኢ። ከመይ ኢሉ ከም ዝተረፈውን ብጣዕሚ እናተገረመ ተሓጒሱ ይሓቕፎ። ስፒት ድማ ብቕንኣት ርሒቐ ጥምቶም። ንምሸቱ ፍራንስዋ ፔሮልና ባክ ኣብ ሓዊ ኸቢቦም እናውግዑን ከለዉ ፍራንስዋ ንባክ ናይ ፔሮል ሕልሚ እቲ ደብዳቤታት ሓንቲ ግዜ ጥራይ እኳ ኣብ ሰዓቱ ናብ ቦትኡ ንኸብፅሕ እዩ ሕልሙ። እዚ ግን እስኻ ስለ ዘለኻ እቲ ሕልሙ ናይ ምግሃድ ዕድል ብጣዕሚ ዝለዓለ ኢላ ዝፍኡ ኢኻ ኢላ ስጋ ሂባቶ ናብ መደቀሲኣ ተኣቲ። ኣርሒቓ ድማ ስፒት ብቕንኣት እናጠመተት ትጸንሕ። ድሕሪ ግዜ ሓላፍነቱን ሓይሉን ንምርኣይ ስፒትስ ንባክ ይበኣሶ። ሓይሊ ነኺሱ ድማ የውድቖ። እቶም ምኽላባት ብፍርሓት ይምለሱ። ካብቶም ምኽላባት ግን ሓደ ንባክ ክትስእን ተመሊሱ ንኽበኣስን የበረታትዖ። እዚ ሰሚዑ ድማ ባክ ክበኣስ ተዳልዩ መሊሱ ይትስእ። ንስፒት ኣብ መንጎ ሰከንዳት ብኣፉ ናብ ሰማይ ወርዊሩ ናብ መሬት የውድቖ። ስፒት ድማ ብሕፍረትን ብሓዘንን ካብቶም ካልኦት ተኽላት ተፈልዩ ኣብቲ በረዳ መዓዲ ክጠፍእ በይኑ ይኸይድ። ፔሩ ድማ ብጽባሒቱ ንጎሆ ተሲኡ ስፒት ጠፊኡ ስለ ዝነበረ ከግንዩ ይከኣልን። ኣሊሹ ምስ ቀበፀ ድማ ዘጥፍእዎ ግዜ ስለ ዘይነበሮም ንባክ መርሓ ክገብርዎ ሓተቶም። ፔሩት ግን ባክ ሓድሽ ናይ በረድ ከልቢ ስለ ዝኾነ ብዛዕባ መሪሕነት ክንድኡ ስለ ዘይፈልጥን ካሊእ ከልቢ መርሓ ክገብር ሓሲቡ ንባክ ንድሕሪት ብሓይሊ ደፊኡ ይወስዶ። እቲ ፔሮል ዝመረፆ ከልቢ እውን መርሓ ክኸውን ይኣቢ። ድሕሪ ግዜ እቶም ኩሎም ምኽላባት ንባክ ከም ዝመረፁ ተረዲእዎ ባክ መራሕታ ዓረብያ ይኸውን። ባክ መራሕታ ዓረብያ ምስ ኮነ ቅድሚ ሕጂ ሪኦሞ ዘይፈልጡ ፍጥነት ክጓዓዙ ጀሚሮም። ኣብ መንገዲ እናኸዱ ከለዉ ድማ ኣብ ሓንቲ ጸባብ ቦታ ምስ በፅሑ ብሓደ ጎኒ ሓያል ናይ በረድ ምንሽርታት የጋጥሞም። ፔሮል ንባክ ናብቲ ሓደ ኣንፈት ጉያ ዋላ ይወለዶ እምበር ባክ ግን እቲ መራሒኡ ተኹላ በቲ ሓደ ኣንፈት ስለ ዝረአዮ ንዕኡ መንገዲ ደርኢዎ ብኡ ጎዩ ይኸይድ። በዓቲ መሳለጥቲ ድማ ብናይ ባዕሉ መንገዲ ንኩሎም እቶም ምኽላባትን እቶም ክልተ ሰባትን የድሕኖም። እዚ ጥራይ ከይከውን ንመጀመርያ ግዜ እቲ ደብዳቤ ኣብ ሰዓቱ ኣብፅሕምዎ። ፔሮል ድማ ብዚ ነገር እዚ ክኸውን ኢሉ ስለ ዘይሓሰቦ ልዕሊ መጠን ታሕጓስ ተሰሚዕዎ። ኣብታ ከተማ በዓላ ድማ ጆን ንሰበይቱ ብዛዕባ ኣብ ኩናት ዝጠፍአ ወዱ ደብዳቤ ይፅሕፈላ። ጽባሒቱ ንግሆ እታ ደብዳቤ ከብፅሕ ምስ ከደ ንባክ ቅድሚ ሕዚ ርእይዎ ስለ ዝፈልጥ የስተውዕሎ። ሽዑ ንግሆ ድማ ፔሩት ካብቲ ናይ ወናኒኡ ካምፕ
ካምፓኒ ቴሌግራፍ ዝተባሃለ ናይ ሓድሽ ናይ ደብዳቤ ግልጋሎት ወሃባ ስለዝመፀ ናቱ ስራሕ ኣድላይ ከም ዘይኮነን ብምስተሰናተን ደብዳቤ ርኢ ንባክን ነቶም ካልኦት ተኽልዋትን ድማ ንሓደ ሸያጢ ኸሊ ሸጠሉ ተገዲዱ ሓዲግዎም ይኸይድ። ዝተወሰነ ግዜ ሃል ዝተባሃለ ሓደ ወዲ ነቶም ኩሎም መኽላዋት ብሓደ ግዜ ገዚኡ ይወስዶም። እቲ ዓረብይኡ ግን ብጣዕሚ ብዙሕ ንብረት ፅዒና ስለዝነበረት እቶም መኽላዋት ምንም ክጎትዋ ኣይከኣሉን። ሃል ግን እቶም መኽላዋት ዓቕሚ ሲኢኖም ዘይኮኑስ ተሃኪቦም እዩ ብምባል ነቲ ንእሽተይ ሓው ብበትሪ ገይሩ ንኽወቕዖምን ንኽጎዩ ከገድዶምን ነገሮ። ጆን ግን ኣብ መንጎ ብምእታይ ነቲ ሓው ጠጠው የብሎ። ጆን ሕጂ እንተዘይተጓዓዙ ከም ዝሐሽን እታ ትመፅላ ናይ በረድ ማዕበል እንተዘሕልፍዋን ነገሮም። እንዳኣምር ሃል ምኽሪ ጆን ክሰምዕ ኣይከኣለን። እቶም ዝደኸሙ መኽላዋት ኣብ መንጎ ጉዕዞ ወዲቖም ሸተት ኢሎም ንድሕሪት ይምለሱ። ሃል ድማ ብዝተናዲዱ ነቶም መኽላዋት ብበትሪ ብሓይሊ ከውዖም ጀሚሩ። መኽላዋት ወዲቖም ምትሳእ ምስ ኣበዩ ሄል ሽጉጥ ኣውፅኡ ንባክ ክቐትሎ እናተደለዋ እንከሎ ጆን መፂኡ ንሃል ሽጉጡ ንኸልዕል ነጊሩ ንባክ ሒዝዎ ይኸይድ። ንምሸቱ ጆን ኣብ ሓደ ዳ መስተኣትዩ እንከሎ ሃል መፂኡ ሰንክኻ ኩሉ ንብረተይ ኣብ ቃላይ ጠሊቑ ቀሪሉ ብምንዳድ ንጆን ክቕጥቅጦን ክዋቕዖን ጀሚሩ። ሃንደበት ድማ ባክ ብምምፃእ ንሃል ናብ መሬት ወዲቑ ክንኽሶ ከፈራርሖ ጀሚሩ። ገዝኦም ተመሊሶም ደቂሶም ብምሕዳር ብፅባሒቱ ጆን ንባክ ካብቲ ካርታ ዘሎ ዓድታትን ዝተኸሸፈ ኣብ ካርታ ዝተፃሕፈ ቦታታትን ርሒቑ ክኸይድ ከም ዝሓስብሎን ንባክ ከም ዝሰምዕ ሰብ የውግዖ ጀሚሩ። ብሓደ ድማ ብንእሽተይ ጀልባ ገይሮም ንመዓልታት ብሩዋሩዋ ምጓዓዝ ይጅምሩ። ድሕሪኦም ድማ ሃል ንጆን ክቐትል ሽጉጥ ሒዙ ናብቲ ገዝኦም ምስ መፀ እታ ዝጓዓዙ ላለዉ ካርታን ወይ ኣንፈት ከም ዝኸዱን ምስ ፈለጠ ክስዕቦም ይጅምር። ድሕሪ ዝተወሰነ ግዜ እታ ጀልባ ናይ ምጓዓዝ ዓቕማ ስለ ዝተመጠጠ እግሮም ምኻድ ጀሚሮም። ድሕሪ ብዙሕ ጉዕዞ ሓንቲ ዝኣረገት ናይ ቀደም ትመስል ህድሞ ገዛ ኣብ ሓንቲ ሩባ ዝተፀግዐት ቦታ ይረኽቡ። ንምሸቱ ባክ እቶም ዝውንቅዩ ተኻሉ ሰሚዑ ክፈርሕ ጀሚሩ። ጆን ግን ኣዝማዱን ቤተሰቡን ዓሌቱን ምዃኖም ነጊሩ ከይረጋግዖ ይምኩር። ፅባሒቱ ንግሆ ጆን ኣብቲ ሩባ ክሕፀብ ምስ ወፀ ነብሱ እናተሓፀበ እንከሎ ሃንደበት ብጣዕሚ ገጂፍን ዘይተፀበዮን ወርቂ ይረክብ። ሽዑ ድማ እቲ ኩሉ ሰብ ዝእልሾ ዘሎ ናይ ዩካን ፍሉይ ቦታ ማእነ መግኒዎ ዘይፈልጥን እሱ ከም ዘግንዮ ተረዲእዎ። ብመንጎኡ ድማ ባክ ሓንቲ ፃዕዳ ተኹላ ኣብቲ ብጫካ ክትጎይ ይሪኣ። ባክ ድማ ክስዕባ ወዲያው ይውስን። ደድሕሪኣ ናብ ጎየ ናብቲ ጫካ ይኣቲ። ምሕዝነት ክፈጥር ዳዋላ ይሞክር እምበር እታ ተኹላ ፍርሕን ጥርጣረን ስለዝነበራ ሓዲጋቶ ትጎይ። ብፅባሒቱ እቶም ተኻሉ ብሓደ እናተጓዓዙ ባክ ብርሕቐት እናተዓዘቦም ነይሩ። ውሒጅ ክሰግሩ እናሞከሩ ድማ ሓደ ካብቶም ተኻሉ ውሕጅ ወሲዱ እናገላበጠ ኣብ ሓንቲ ጉንዲ የፀግዖ። ኩሎም ከድሕንዎ ስለዘይከኣሉ ግን ባክ ናይ ገጅፍ ሰውነቱ ሓይሊ ብምጥቃም ነቲ ተኹላ ካብቲ ውሕጅ ብሓንቲ ዓባይ ጉንዲ ተሸኪሞ ይውፅኦ። በዚ ዝተሓጎሱ ተኻሉ ድማ ንባክ ከም ሓወምን ከም መሓዘኦምን ተቐቢሎም ምስኦም የጓዓዝዎን የላምድዎን ጀሚሮም። እዚ ዝረኣየ ጆን ንባክ ምስቶም ተኻሉ ብጣዕሚ ተስማዕሚዕዎን ሕጉስን ከም ዘሎ ስለ ዝረአየ ንባክ ኣብኡ ምስቶም ተኻሉ ገዲፉ ንባዕሉ ንዓዱ ክምለስ ምዃኑ ንባክ ይነግሮ። ድሕሪ ስንብቶም ጆን ናብታ ንእሽተይ ህድሞ ይኣቲ። ባክ ድማ ምስቶም ተኻሉ ይኸይድ። ንምሸቱ ሃል ኣዘንጊዑ ብምምፃእ ምስ ጆን ተባኢሱ ገዝኡ እንዲዱ እናተባእሱ እንከለዉ ኣብ ኣጋጣሚ ጆን ኣብ ከውዱ ብጥይት ይውቃዕ። ዝተወሰነ ግዜ ክቆትሎ ኢሉ ኣብ ግንባሩ እናጨመተ እንከሎ ከይረአዮ ሃንደበት ባክ ብምምፃእ ንሃል ተሸኪሞ ወዲቑ ደፊኡ ናብቱ ዝቃፀል ነበረ ገዛ የእትዮ። ሃል ድማ መጨረሽኡ ኣብታ ገዛ ትኸውን። ጆን ድማ ምስ ባክ ተደጊፉ ደቂሱ እታ ናይ መጨረሻ ትንፋሱ ይትንፍስ። ህይወቱ ድማ ኣብታ ናይ ካናዳ ሊትን ኩሉ ሰብ ዝእልሻን ወርቃማ ቦታ ይመውት። ተጻዕዳ ተኹላ ብፅባሒቱ መፅያ ንባክ ኣፅናዕኒዓ ናብቲ ናይ ቀደም ገዝኦም ተወስዶ። ድሕሪ ግዜ ምስታ ጻዕዳ ተኹላ ባክ ኮራኹር ይህልይዎ። መራሕቶም ተኻሉ ኮይኑ ድማ ምንም ነገር ከፍርሖም ከም ዘይኽእሉን ሓቢሮም ዝደለይዎ ነገር ከም ዝስዕሩን ከምህሮም ይጅምር። ባክ ድማ ካብ ናይ ሰብ መግዛእቲ ወፂኡ ገዛእ ነብሱን ዋና በዓሉን ኮይኑ እዚ ፊልም ይውዳእ።